እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓደን ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣብ ዝተፈላለየ ክፍሊ ዓለማት ኮንኩም ብዝተፈላለየ ማዕከናት ድምፂ ሰላምና ትፀባበዩና ዘለኹም ሰማዕትና ሰላም ክርስቶስ ካብዚ ካብ እስትድዮና ይብፃሕኩም እናበልና ናብ ዜና ቤተሰብ መደብ ብሓጎስ ንዕድመኩም። ፈለማ ሰሪዕናዮ ዘለና ሓውና ኣቤል ስልጣን ቃል ኣምላኽ ምርዳእ ዝብል ኣስተምሮ ኣዳልዩልና ኣሎ። መጀመርታ ግን ቃልካ እናበለ ሓውና ጴጥሮስ ክዝምር ተቐሪቡሎ። ቃልካ ብርሃን እዩ ብርሃን፣ ቃልካ መብራት እዩ መብራቲ፣ ቃልካ ኃይሊ እዩ ኃይሊ፣ ቃልካ ፈውሲ እዩ ፈውሲ፣ ቃልካ ንእግረይ መብራቲ ንመንገደይ ብርሃን ንመንገደይ ብርሃን፣ ቃልካ ንእግረይ መብራቲ ንመንገደይ ብርሃን ንመንገደይ ብርሃን። ናይ ኣምላኽ ቃል ምስጋና ይኽነው የዒንተይ በሪሁ መጻየይ ርእያኖ ኣረጊተይ ቀይሩ ሓድሽ ገይሩኒ እቲ ህያወ ቃሉ ኣድሒኑኒ እቲ ህያወ ቃሉ ኣድሒኑኒ ቃልካ ንእግረይ መብራቲ ንመንገደይ ብርሃን ንመንገደይ ብርሃን ቃልካ ንእግረይ መብራቲ ንመንገደይ ብርሃን ንመንገደይ ብርሃን ቃልካ ብርሃን እዩ ብርሃን ቃልካ መብራት እዩ መብራቲ ቃልካ ኃይሊ እዩ ኃይሊ ቃልካ ፈውሲ እዩ ፈውሲ ቃልካ ንእግረይ መብራቲ ንመንገደይ ብርሃን ንመንገደይ ብርሃን ቃልካ ንእግረይ መብራቲ ንመንገደይ ብርሃን ንመንገደይ ብርሃን። ሰላም ኣምላኽ ብክርስቶስ የሱስ ምሳኹም ይኹን ክቡራት ሰማዕትን ተኸታተልትን ሬድዮ ሰላምና። እንሆ ሎሙ እግዚኣብሔር ረድዩናን ምሕረቱ ኣብዝሕልናን ሓቢርና ስልጣን ቃል ኣምላኽ ምርዳእ ዝብል ካብ ክፍሊ መፅሓፍ ቅዱስ ምርኩስ ብምግባር ሓቢርና ክንካፈል ኢና። መቼም ስልጣን ዝብል ቃል ክንሰምዕ እንከለና ኣብ ተመክሮና ይኹን ኣብ ዝተምሃርናዮን ወይ ዝሰርሓናሉን ቅጭል ዝብለና ናይ ኣዛዝን ተኣዛዝን መስርሕ ምዃኑ ብዙሓት ትሰማምዐሉ ኢለ ይሓስብ። ኣብ ከምዚ ናይ ኣዛዝን ተኣዛዝን መስርሕ ኣግባቡን ኣተገባብሩኡን ካብ ናብን ይፈላለ እኳ እንትኾነ ማለት ኣብ ውትድርና ኣብ ሲቪላዊ ትካላት ናይ ኣዛዝን ተኣዛዝን መስርሕ ኣብ ኣተገባብሩኡ ሓደ ክኸውን ኣይክእልን እዩ። ኣብ ወታሃደራዊ ኣሰራርሓ ነቲ ዝተኣዘዝካዮ ብዘይ ዝኾነ ይኹን ቅድመ ኹነት ግበር ወይ ኣይትግበር እዩ። ብኣንጻሩ ግን ኣብ ሲቪላዊ ኣሰራርሓ ርእሱ ዝኽኣለ ናይ ትካላዊ ኣሰራርሓ ብተዛማዲ ነቲ ዝተኣዘዝካዮ ስራሕ መምርሕን ናትካ ሓሳብ ኣብ ኣተገባብርኡ ናይ ምግላጽ ዕድል ዝህብ እዩ። እሞኸ ኣብቲ ኣውራ ናይ ሓደ ክርስትያን ጉዕዞን ኣገልግሎትን ምስ እንምለስ ድማ ኣብ ጉዕዞ ህይወትን ኣገልግሎትን ኣብ ዝኾነ ይኹን ግዜን ቦታን ንስልጣን ቃል ኣምላኽ ዘለዎ ምርዳእ እምብዛ ዕዙዝ ክኸውን ይግባእ። እዚ ሓሳባተይ መታን ጽቡቅ ጌራ ክትርዳኣና መሊሰ ክደግመልኩም እየ። ኣብ ጉዕዞ ህይወትን ኣገልግሎትን ኣብ ዝኾነ ይኹን ግዜን ቦታን ንስልጣን ቃል ኣምላኽ ዘለና ምርዳእ ዕዙዝ ክኸውን ይግባእ። ኣብ መጽሓፍ ቅዱስ ከነንብብ እንከለና ብዙሕ ተመክሮታት ናይ እምነት ኣቦታት ጉዕዞ ቤተ ክርስቲያን ሃገር ዘዘንትወልና ብርክት ዝበሉ ሓሳባት ኣለውና።
ምስ ግዜ ኣንጻር ነፍሲ ወከፍ ሕጂ እኳ ክንዛረበሎም እንተዘይከኣልና ግና ኸ ንትምህርቲ ዝኾነና ብፍላይ ከዓ ኣብቲ ዘጋጥሞም ዝነበረ ኩነት ንዝነበሮም ናይ ስልጣን ቃል ኣምላኽ ምርዳእ ኣብ ህይወቶም ዝተረኣየ ብሉፅ ውፅኢታት ክንርኢ ኢና። እቲ ንሎሚ እንርእዮ ኣብነት ዝኾነና ንህምያ እዩ ክኸውን። መጽሓፍ ንህምያ ምዕራፍ ሓደ ከነንብብ እንከለና ንንህምያ ዘጋጠሞ ኩነትን ማለት ንዝሰምዖ ዘይምቹ ባህ ዘየብል ወረ ኣብ ስልጣን ቃል ኣምላኽ ምርኩስ ብምግባ ዝሃቦ ግብረ መልሲ እዩ ዘዘንትወልና። እስኪ ነዛ ምዕራፍ ብፅሞና ሓቢርና ነንብባ። ዘረባ ንህምያ ወዲ ሓካልያ ኢሉ ይጅምር። ኮነ ድማ ኣብ መበል 20 ዓመት ኣብ ወርሒ ከስለው ኣነ ኣብ ግንቢ ሱሳን ነበርኩ። ሃናንያ ሓደ ካብ ኣሕዋተይ ገለ ሰብ ካብ ይሁዳን መፁ። ኣነ ኸዓ ብዛዕባ እቶም ዘምለጡን ኣብ ምርኮ ዝተረፉ ኣይሁድን ብዛዕባ የሩሳሌምን ሓተትክዎም። ንሳቶም ድማ እቶም ዝደሓኑን እቶም ኣብ ምርኮ ዝተረፉን ኣብኡ ኣብታ ሃገር ብብዙሕ መከራን ጸርፍን እዮም ዝነብሩ ዘለዉ። መካበብያ የሩሳሌም ከዓ ፈሪሱ፣ ደጌታታ እውን ብሓዊ ነዲዱ በሉኒ። ኮነ ድማ እዚ ዘረባ ዝምሰምዓኹ ሓያሎ መዓልቲ ሓዚነ እናበኸኹ ተቐመጥኩ። ኣብ ቅድሚ ኣምላኽ ሰማይ ድማ እፀውም እፅልን ነበርኩ። በልኩ ኸዓ ወእግዚኣብሔር ኣምላኽ ሰማይ ዓብን መፍርህን ኣምላኽ ነቶም ዝፈትውኻን ትእዛዛትካ ድማ ንዝሕልውን ኪዳንካን ምሕረትካን እትሕሉ እቲ ንዓኻ ዝበደልናዮ ሓጢኣት ደቂ እስራኤል ዝእመኖ ዘለኹ ኣነም ቤት ኣቦይንሲ በዲልና ኢና እሞ እዚ ኣነ ባርያኻ ሕጂ ብዛዕባ ባሮትካ ደቂ እስራኤል ለይትን መዓልትን ኣብ ቅድሚኻ ዝጽልዮ ዘለኹ ጸሎት ክትሰምዕ በጃኻ ኣዛንካ ጽን ይበላ ዓዒንትኻ እውን ይከፈታ። ንሕና ኣዚና ንዓኻ ዓጊብና። እቲ ንባርያኻ ሙሴ ዝኣዘዝካዮ ትእዛዛትን ሕጋጋትን ፍርድታትን ድማ ኣይሓለናዮን። በጃኻ እቲ ንባርያኻ ሙሴ ከምዚ ኢልካ ዝኣዘዝካዮ ዘክር፣ እንተበደልኩምኒ ኣነ ኸዓ ናብ ኣሕዛብ ፋሕ ከብለኩም እየ። ናባይ እንተተመለስኩምን ትእዛዛተይ ከዓ እንተሓለኹምን እንተገበርኩምን ግና እቶም እተዘርውኹም ኣብ ወሰን ሰማይ እኳ እንተዝኸውን ካብኡ ኽእክበኩም እየ። ናብታ ስመይ ኣብ ኣኽሓድር ዝሓረኸቦ ቦታ ድማ ከምፅኦም እየ። ንሳቶም ብዓብዪ ሓይልኻን ብጽንዕቲ ኢድካን እተበጅኻዮም ባሮትካን ህዝብኻን እዮም። ወጐይታይ በጃኻ ጸሎት ባርያኻ ጸሎት እቶም ስምካ ብምፍራህ ዝፍስሁ ባሮትካን ስማዕ። በጃኻ ሎሚ ንባርያኻ ኣቕንዓሉ ኣብ ቅድሚ እዚ ሰብኣይ እዚ ኸዓ ንባርያኻ ምሕረት ሃቦ ኣነ ሽዑ ኣሰላፊ ሜስ ነበርኩ ይብለና። እምበኣርሲ ከምዝ ልዕል ኢልና ዘንበብናዮ ኣብዚ ምዕራፍ ብመጠኑ ንህምያ ዝነበሮ ምችኡ ቦታ ጸኒሑ ዝበጽሖ ልቢ ዝሰብር ወረ ዘሰንብድ ዘተክስ ሓሳባት እየን ኣእዛኑ ኣንጊደን። እስኪ ናባኹም ክምለስ ክቡራት ተኸታተልቲ፣ መቸም ጉዕዞ ህይወት ብዙሕ ገጻት እዩ ዘለዋ። ብፍላይ ድማ ንሕና ከም ህዝቢ ሓዘንን ሓጎስን ዝተፈራረቐና መከራን ስደትን ንብዙሕ ዓመታት ከም መናብርትና ምሳና ዝተጓዓዘ ድኽነትን ጉስቁልናን ኣብዚ ሱር ዝሰደደ እዩ እንተበልና ካብ ሓቂ ዝረሓቐ ኣይኮነን። ንገሌና ናብራና ኣብ ምችኡ ቦታ ግናኸ ዘይዓርፍሕልና ወትሩ ብዛዕባ ኣብ ጸበባን ማእሰርትን ስእነትን ዘለዉ ሰባት ካብ ምሕሳብ ዝዕረፈ ኣይኮነን። ካልእ እውን ብዙሕ ክንዝርዝር ንኽእል ኢና። ግናኸ ሕጂ እውን ብእግዚኣብሔር ተስፋ ኣሎ። እቲ ቐንዲ ከነተክረሉውን ክንትስፈውን ዘለና ግን ሓደ ነገር ኣሎ። እንታይ ኮን ኢልኩም መሓሰብኩም ክቡራት ሰማዕቲ፣ ሓወይ ሓፍተይ፣ ኣቦታት፣ ኣዴታት፣ መንእሰያት፣ ኣብ ኩሉ ናይ ህይወት ዝተፈራረቐ ስምዒትን ጉዕዞን ንስልጣን ቃል ኣምላኽ ዘለና ምርዳእ ማዕረ ክንደይ ኮን ይኸውን? ብሓቂ እዚ ሕቶ እዚ ግቡእ ምላሽ ክንህበሉ እዋኑን ግዜን እዩ። መዝሙር 78 ፍቕዲ 1 ከምዚ ይብለና፣ ዎ ህዝበይ ንሕገይ ጽምበሎ ኣዛንካ ናብ ቃላት ኣፈይ ኣድንን። ከምኡ ውን 107:11-12 ብዛዕባ እስራኤላውያን ክዛረብ እንከለኹ ንቓል ኣምላኽ ስለ እተሃላለኽዎ ንምኽሪ እቲ ልዑል ድማ ስለ ዝነዓቕዎ ንልቦም ብጻዕሪ ኣዋረዶም ወደቑ ዝረድእ እውን ሓደ እኳ ኣይነበረን። መሊስና ኣብዚ ምዕራፍ ፍቕዲ 19:20 ከነንብብ እንከሎና ሽዑ ብመከረኦም ናብ እግዚኣብሔር ኣእወዩ፣ ንሱ እውን ካብ ጸበቦኦም ኣናገፎም፣ ቃሉ ልኢኹ ኣሕወዮም፣ ካብ ጉድጓዶም ከዓ ኣናገፎም። ብሓቂ ኣሕዋቴ እግዚኣብሔር ኣብ ዘመናት ኩሉ ንቓሉ ልዕሊ ማንም ነገር ግዲ ይብሎ እዩ። ስለዚኡ ድማ ንህምያ
ندد سمعو نحازن مرد من بتتانا يهزبون مفراس كتغيال الساليمن من السمعة عطلوت زتت أمدا نفس وكف زتت أليين صلوت عفقد شو عاتة شموانتة كومو انفقد شو عاتة انت أسبه لنالن بمسرت كال أملاخي تسأليوان اسكي حدا بحدا خنريين إنا نهميا نتا أفحدا فقد شو عاتة زتت أليا صلوت بمسرت وريت زداقم شدشتا خب حدا خساعت شو عاتة يتسأليوان كم زخا أتبلنا اتي كابتا كتورسوا التحالفوا زلخم هاجر اتقبروا انا غمهركم اكزيابير املاخكم زازازني تزازات حقاقات فردتات دما ازيو نسخان ودخان دقخان ملو عدميخان اكزيابير املاخ من انتي كتفره عدميخا دما من انت خنوح ازي انا زززكا زلخو خلو تزازات حقاقات حلو سلزي و اسرائيل سمع كنت إكزيابير أملاخ أبوتاتك زبالكا خطبق الكان أبتات سبان معارن التوحس هاجر دما أزيغاك تبزعون تقبرون تتنكق وإسرائيل سمع إكزيابير أملاخك عاد إكزيابيريو نسخا دما إكزيابير أملاخ بخلو لبخان بخلو نفسخان بخلو حيلخان فتوو إزي أنا لوم إزيزكا زلخو كالات أب لبغا يخون ندك خاما هروم أبيتكا خوف مسبالكا أب مقدي كتكايد كلوخا أبت مبالكان أمتسأكان بوو تزارب نملكت أب إدكا أسررو أم مونغو عين تخادم ما كتابي خون أب لدات بيتكان معتوخان دما سحفو يبل نتا نهميا أم عراف حاد فقدي شومون تزي تسأليات صلوت كاب أوريت زلواويان معراف إسران شدشن سلاسان سلستن مركوس بمقباري تسأليوا كمزي بلنا نعاقاتكم كا أماك الهزبتات فح كبلكم إيه ددحريكم دما سيف كمالحية حقركم كتبادم إيه كتماتاتكم ون برخا يخونا يبلنا نتا أب قدت شعات تزي تسأليات صلوت كاب أوريت زداقم معراف سلاسا كاب حادك سأحمشته مركوس بمقباري تسأليوا خوون دما أيو از خلو نگر ازی اب کلمیخا زنبر کلکا برخطن مرگمن مسمت اکا اب توم اگزیاب هیر املاقکا فحزبلکا خلوم هزبتات کوینکا خا ناب لبغا تمالیسکا انتا حاسبکا یو کمزلومی انا زززکا زلخو خلو نسخان دکخان بخلو لبخان بخلو نفسخان ناب اگزیاب هیر املاقکا انتا تمالیسکان کالو دما انتا سمعخا شو اگزیاب هیر املاق مرکوخای ملس يدين قد سألكا خاا كابتوم نابتوم فح عبيلو كازنبرا خلوم هزبتاتكا اكزيابير املاقكا مليسو كهبكا ايو اتوم سوغوكتوخا اكوا كسع وسن سماي انت بزحو اكزيابير املاقكا كابوخ اكبكا كابون كمس اكا ايو اكزيابير املاقكا نابتا عبوتاتكا زورسو مدرخ اتوكا ايو نسخاد كتورسا ايخا نسو كتسبق الكا كاب عبوتاتكا كبزح الكا ايو يبلنا مباركة كبرات سمعات انتخاتاتلتن عود قعزون هيوتن اقل قلوتن متان كهلونا بتنقال املاخ زلنا مرد ايو زتسفر امو نسلتان قال املاخنا اب هيوتنا عزوز كنقورو يقباننا كاب نهميا التمهرنا ايو حساب دما اتي زمتو مكران شقرن مسمعة بتصولوت ابكن مكزيابير وديقو بتصولوت راح زيكونس نتي سلطان نكزيابهير قال مركوس بمقبار عمكر مكزيابهير بصلوت نبحو سلازي نفس وكفنا عبيوتنا اقل قلوتنا صلوتنا نسلطان قال املاخ مركوس بمقبار كل قزي عزوزات كنكون اكزيابهير يدقفنا قويتا سماي عزيزي يبارخكم امين دحريخا كسعبن عاخان غفر تزازات كاخحلو مساخان غلقب معاخا خقل قلقال كامزن بب حق خامز خبر سبلو مسقبر حق خامز خبر سبلو مسقبر قالكا نقري مراتين مقدري برهان مقدري برهان قالكا نقري مراتين مقدري برهان مقدري برهان قالكا برهاني برهان قالكا مبراتي مبراتي قالكا حيلي حايلي قالك فوزي يو
ነፍሲ ካልካ ንግረይ መብራቲ ብመንገደይ ብርሃን መንገደይ ብርሃን ካልካ ንግረይ መብራቲ ብመንገደይ ብርሃን መንገደይ ብርሃን ነፍቀረኩም ሰማዕትና ኣስዕባ ቢልና ድማ እቲ ብሓብትና ዘማሪት ሳሮን ዝቐርብ ዘሎ ኣብቲ ቃለ መሕትት ሕጁን ሕቶታት ቀሪቡላ ኣሎ ንዑ ክትምልሻ ተቐሪባ ዘላ ቀዳማይ ክፋል ሕጂ ውን እኒኹ ቀሪብ ቅድሜኻ ንውሽተይ ከማዕብል ክልወጥ እንደገና ካልካ ፈዋሲዩ መድሓኒ ንዝኣመኑ ኣብ ግዜ ህወቱ መናገፊ ዝኾኑ ኣብ ግዜ ህወቱ መናገፊ ዝኾኑ ካልካ ንእግረይ መብራቲ ንመንገደይ ብርሃን ንመንገደይ ብርሃን ጓል ኣንስተይቲ ኣብ ቤታ ዘለዋ ሓላፍነት ቀዳምነታት ኣለዎ እዩ ብዙሕ ሓላፍነታት ክህሉ ክእል እዩ ትገብር ድያ ኣይትገብርን ትኽእል ድያ ኣይትኽእልን ኣይኮነን እትሕቶ ሳሮን ከም ኣኽሊል ከም በዓል ቤታ ማለት እዩ ብሕጊ ካብ ኣስመራ ዩኒቨርሲቲ ዝተመረቐት እያ ኣኽሊል ኣብ ደንቨር ናይ ሕጊ በዓል ሙያ ኮይኑ ይሰርሕ ጥራይ ዘይኮነ ናይ ባዕሉ ፕራክቲስ እዩ ዘለዎ ናቱ ኦፊስ ኣለዎ ማለት እዩ እዚ ብሕጊ ከምኡ ዝተምሃረት ሓፍቱ በዓልቲ ቤቱ ኣብኡ ክትዓይ ትኽእል እያ ማለት እዩ ዝቆፅራ ከማንሲ ኣየድልያን እዩ ስለዚ ናይ ምርጫ ጉዳይ ኮይኑ ይመስለኒ ተዘይተጋጊ እሞ ከም ሕቶ ሕቶ እኳ ዘይኮነ ሲ እንደገና ምብራህ ምእንቲ ክደሊ ምክንያቱ ዓቕሚ ኦፖርቹኒቲ ዘይምህላዊ ኣይኮነን ናይ ምርጫ ጉዳይ ይመስለኒ ማለት እዩ እሞ ከም መበገሲ ንእሽተይ ሓሳብ እንተትውስኽልና እንታይ መስለኪ ክብል ኢሉ እዩ እወ ፅቡቅ ኣለኻ ኤርሚሓወይ ኣነ ሕጂ ብናተይ ተመክሮ ክዛረብቲ ኮይና ቅሩብ ጀሚረልኩም ነይረ ኣምላኽ ኮንቨንስ የርኒንዒ ኣብ ባህረይ ብጣዕሚ ኢንዲፐንደንት እየ ከምዚ ኮፍ ኢለ ገዛ ቆልዓ ክዕቢ ገለሲ ኣይሕሰብን እዩ እቲ ናተይ ናይ ተፈጥሮ ባህሪ እየ ማለት እዩ ተማሂርካ ንዲያ ስራሕ ኣለካ ኣደይሲ ወፂያ ትሰርሕ ነራ መምህር እያ ነራ ኣብ ዓድና ትዝክርዎ ይኹ ዝበዝሓ ደቂ ኣንስትዮ ወፂና ይሰርሕ እኒ ካብቶም ግረባብትና ስማማ ጥራይ ትሰርሕ ነራ ሕጂ እንታይ ትብል ኣነስ ኣይውሽ ከም ናይ ዚአን ገይረ ደቀ ይዕብየ ነረ እንተዝኸውን ባዕለይ ኮፍ ኢለ ኢላትና ሓደ መዓልቲ ዝከረ ንቆልዑት ከለና ኣብ ትምህርቲ ከዓ ብዙሕ ትደፍኣና ስለ ዝነበረትሲ ከምዚ ኢልና እንድሕር ተመሪዕና ቆልዑት ገለ ንዕብት ኮይናስ ንምንታይ ኣኺ ኣብ ትምህርቲ ክነፍዕለኩም እንታይ ደብላ ኣለክ ገለ ኢለስ ተዛሪብ እያ ንደይ ማለት እዩ ሓወይ ከዓ ከምኡ ብለኒ ነይሩ ሕጂ ኣይርዳእኒኒ ነይሩ እቲከምኡ ዝብሉንስ ይጋጨወኒ ነይሩ በዚ ተምሃሮ ብሉካ ክነፍዓ ለካ ብሉካ ዝተመርዓኻ ከዓ ደቂ ባካ ዕባዕለይ ዕበየለ ከዓ ትምነ እንታይ እዩ ዘይርዳእካ ብ ነይሩ ሕጂ እንታይ ኢለ ኢ ክጀምር ዝደሊ እዚ ተሓሳስባ ሒዘ ስለዝዓበኹ ናብ ሓዳር ክኣትከልኹን እዚ ተሓሳስባ ሒዘ ኣትየ ክብለኩም ኢለ ግን ኣምላኽ ንውሽጢካ ክረትዖ ከሎ ክትምለሳ ኣይትኽእል ኢኻ ናይ እግዚኣብሔር ርትዒ እቲ ሶ ፓወርፉል ክብለኩም ኢለ ብምክንያት ንላዕሊ ንታሕትን ኢለ ክብሩዶ ክሳዕ ዘይክእል ኣብ ውሽጢ ኮንቪክሽን ተሰሚዕኒ ኮፍ ኢለ ደቂ ክዕቢ ከም ዘለኒ ማለት እዩ በዓል ቤተይ ናይ ገዛ ርእሱ ናይ ጥብቅና ስራሕ ዝሰርሕ ናቲ ኦፊስ ኣለዎ ኤርሚ ኣልዒልካዮ እምበር ኣክሊል ባዕሉ ብዙሕ ግዜ ይኸውን ዝብለኒ ዘይትሕግዝኒ ዘይቆፅረኪ ወይ ድማ ኣብ ኣሜሪካ መፅኤ ስለዘይተማሃርኩ ተማሂረ ላይሰንስ ክሕዝ ኣለኒ ምልእቲ ጠብኣ ክቁፅርቲ ኮይነ ካብኡ ንታሕቲ ክቁፅረኒ ዝኽእል ካልእ ፖዚሽንስ ኣሎ ወላ ከምኡ ኦፊስ ክኸፍተልክ ከምዘይትገብሪ ይብለኒ እሞ ትልበይ ኣብኡ ስለዘየለ ብዙሕ ግዜ ዝኣብዮም ማለት እዩ ሕጂ እዛ ኤርሚ ዝበልካያ ሓቂ እያ ነቲ ዝሰረታዕ ኩሉ ርትዒ ኮላይ መሪፀ የ ኣምላኽ ይረቲዕኒ ንእሱ ክገብር ከም ዘለኒ እሱ ምዃኑ ፈሊጠ ግን ነቶም ዝተረታዕ ኩሉ ርትዕታት ከግድፉ ንዝኽእሉ ምርጫታት ኣይነበሩን ማለት ግን ኣይኮነ ክሰርሕ ኢለ ዝሓሰብ ኩሉ ግዜታት ብዙሕ ግዜ ነይሩ እዩ ሕጂ ስራሕ ክጅምር ኣለኒ ኢለ ይጅምር ዶ ውድእ ከብል ከሉ እታ ርትዕስ ተመሊሳ ትመፀኒ ውሽጠይ ሓደሓደ ግዜ ከዓ ብዘይፅበዮም ሰባት እግዚኣብሔር ይዛረበኒ ሰምኮ ከም ዝዛረቡን ዘለዉን ኣይፈልጡን እዮም ከም ተራ እዮም እንዳሓልፍዎ ግን ንዓይናይ ግዜኡ መልእኽቲ ይኮነኒ ማለት እዩ ሕጂ ከምዚ ሓንቲ መዓልቲ መሪፀዮ በቃ ደቂሳ ሓደረ ዘይኮነሲ ነቲ ምርጫታተይ ዝፍትን ዕድላት ነይሩ እዩ ግን ደደጊሜ ድመርፅ ነረ ፀፀኒሕስ ነቲ ምርጫ ይከፅንዖ ነይርኒ ኣሜሪካ ዓዲ ዕድላት እዩ ብዙሕ ዕድላት እዩ ዘለካ ክትምሃር ዕድላ ኣለካ ክትሰርሕ ዕድላ ኣለካ ግን ኣነ ኩሉ ትኸፍቲ ዕድላት ናይ ኣምላኽ ኢለ ኣይኣምንኒ ክትፈልዮ ኣለካ ክተስተውዕል ኣለካ ብዝተኸፈተልካ ዕድል ፍስኪ ትብል ፀዲፍካ ክትረፍ ትኽእል ኢካ ኢለ ይኣምን እየ ማለት እዩ ኩሉ ቀጠልያ ስልምድማ ኣይኮነኒ ምባል እዩ ሎጥ ኣብርሃም ክፈላለዩ ከለዉ ርኢ ተበለስ ቀጠልያ ልምለም ሶዶም ሞት ከም ደሎ ኣይፈለጠን ኣብ ቅድሚ ዘሎ ቀጠልያ ጥራይ ርእዎ ሕጂ ኩሉ ቀጠልያ ቀጠልያ ኣይኮነን ክብለኩም ኢሉ እዩ ስለዚ ፀፀኒሐ ምርጫታተይ ከፅንዖስ ነርኒ ማለት እዩ ፀፀኒሐ ድመርፅ ነረ ማለት ፀፀኒሐስ ኖ ክፀንዕ ኣለኒ ኖ ደቂ ባዕለይ ክዕብዮም ኣለኒ ወላት ዕድላት እንተሃለወሲ ኖ መሳቶይ ካብ ፅቡቅ ልቢ እዩ ካብ ፅቡቅ ኢንቴንሽን እዩ
ክሳሮም ትምህርቲ ክዘይትቕፅል እዩ ከምዚ ዘይትገብሪ ዝብሉኒ ሰባት ነይሮም፣ ግን ሓሲቦ ንፈልጥ ይሓቂ ንምዝራብ ግን ኩሉ ሰዕተት ተመሊሱ ኣምላኮም ዩ ዝገብረኒ ስለዝነበረ ኣብኣ ክፀንዕ ክኢልሀ ማለት እዩ። ካልእ ክግበር ዝከኣል ደቅኻ እንዳዓበኻ እንዳኣለኻ ከለካ ብፍላይ ኣብዚ ናይ ሎሚ ዘመን ካብ ገዛ ብዙሕ ክትገብረሉ ኣብ እትኽእለሉ ዘለካ ግዜ ሲ ሓደ ምንጭዓታዊ ስለዝኾነ እሞ እንታይ ክግበር ከኣል ንስኻ ከም ሰብ ከመይ ጌርክ ነዚ ነገር ተብልዮ ኣለኺ ንእሽተይ ተተካፍልና ዓንቲ ወይ እንታይ ኢልና ነርና ብዛዕባ ቀዳምነታት። እቲ ቀዳምነታት ከዓ ኣብ ዝተወሰነ ዕድመ ማለት እዩ። ሕጂ ኣነ ደቀይ 10 ዓመትን 12 ዓመትን ኮይኖም ኣለው። ስለዚ ክልቲኦም ፉልታይም እዮም ዝኸዱ። ኣብቲ ንሶም ዝኸዱሉ ግዜ ብዙሕ ነገር ክገብር ይኽእል እዮም። ካብ ናቶም ግዜ ከይወሰድኩስ ግን ብምርጫይ ኣብ ገዛይ ኮፍ ኢለ ዘለኹ እንታይ ዝብል ኣተሓሳስባ ኣለኒ ከም ኣተሓሳስባ እየ ዝዛረብ ዘለኹ። ምናልባት ናይ ወልቀይ ስለዝኾነ ጉልበተይን ግዜይን ከጥፍእ ኣብ ዝኽእል ነገር ኢንቨስት ክገብር ኣይደልን እየ። ሕጂ ንኣብነት ኣኽሊል ይሰርሕ ኣሎ ሞ ዝኾነ ናህና ድኳን ደይነውፅእ ክብለን ንኽእል እዩ። ሕጂ ይሓስብ ማለት እዩ ድኳን እንተውፂናሲ ክህልዎ ኣለኒ ከማ ብዙሕ ሓሊና ሰራሕተኛ ክንቆፅር ንኽእል ኢና ወላ ንበልካ ንኣብነት ሰራሕተኛ ክቁልሳዕ ክህሉ ይኽእል እዩ ብዝተፈላለየ ምክንያት ኣብቲ ቦታ ከይርከብ ይኽእል እዩ። ስለዚ እስኻ ክትከይዳ ኣለካ ማለት እዩ። ኢንቨስት ክትገብር ኣለካ ኢንቨስት ክትገብር ኣለካ ግን ግዜይን ጉልበተይን ብዘይበልዓሉ መገዲ ኢንቨስት ክገብር ዝደሊል እየ ዝኣምን ኣኽሊል እውን ከምኡ እዩ ድብል ማለት እዩ። ኣውራ ግን ኣነኢኹም ዝብል ግዜ ክወስለይ ዝደሊ ነገር ብዙሕ ኣይቀበሎን እየ። ምክንያቱ ኣብቲ ኣነ ፕራዮሪታይዝ ዝገብሮ ነገር ክሕልፎ ስደለ ዝደሊ ግዜ ማለት እዩ ሓደ ዝሎ። ካልኣይ ናይ ስነ መለኮት ትምህርቲ ይምሃር ኣለኹ ሓደ ዓመት ገይረ ኣለኹ። ሕጂ ሰባት ሓቱኒ ንምንታይ ቴዎሎጂ ትምሃር ዘሎ ክሳር ብሉኒ ሕጂ ንባዕለ ወላሲ ሓደ ግዜ ስመልሲ ስእን ማለት እዩ ገይረ መጀመርያ ኣነ ቃል ኣምላኽ ትምህርቲ ብጣዕሚ እየ ዝፈት ስለዝፈቱ ጥራይ እየ ክምሃር ኣት እየ ማለት እዩ። ድሓር ግን እንታይ ሓሲበ መሲልኩም እዚ ከዓ ሓደ ካብቲ ኢንቨስትመንት ምኳኑ ክነግረኩም ኢለ ኣብዚ ዓዲ ካብ ድመፅእ 14 ዓመት ገይረ ኣለኹ። ቆልዑ ድነበራ ሳንደይ ስኩል ድምህረን ነበርኩ ገሊአን ኣብ ቸርች ከዓና ኣሽ ዝነበሩ ሰባት ሕጂ ገሊኦም ካሌጅ ከይዶም ኣሎ። ሕጂ ካሌጅ ምስ ከዱ ኣብ ቤተ ኣምላኽ ፅቡቅ ዝመላለሱ ዝነበሩ ቤተ ኣምላኽ ዘገልግሉ ዝነበሩ ቆልዑት እዮም እዚኣቶም መናእሰይ ከለዎ ማለት እዩ። ንካሌጅ ምስ ከዱ ንጎይታ ስገዲፎም። ምክንያቱ ኣንፃር ኣምላኽ ዝኾነ ትምህርቲ እዩ ዘሎ ኣብ ካሌጅ ከም ንፈልጡ ኩሉና ማለት እዩ። እምነቶም ካሕድጎም ዝኽእል ትምህርትታትን ፍልስፍናታትን ኣሎ ማለት እዩ። እዚ ብዓይነ ስለ ዝረኣኮ እዩ ዝነብረኩም ዘለኹ ትማሊ ተጊሃ ተገሊሉ ዝነብረት ኣብ ቤት ኣምላኽ ገሊኦም ኣምላኽ ከለዉ ድዩ ናብ ዝብል ዝበፅሓ ሰባት ይፈልጥ እያነ። ሕጂ ኣነ ንነፍሰይ ክፈልጥ ጥራይ ኮንኩን ዝምሃር ዘሎ ክምህረሉ ንሰብ ኢለ እውን ኣይኮንኩን ዝምህረሉ ዘለኹ። ንዓይ ግን ሰብ ቢግ ኢንቨስትመንት ኣብ ርእሰይ ጥራይ ደይኮን ኣብ ደቂ ኢንቨስት ክገብር ይኽእል እየ። ደቅና ንምንታይ እዮም ካሌጅ ምስ ከዱ እምነቶም ዝሰናኸሉ? ናይ ሓደ ሰብኣይ እንታይ ኢሉ ደቅና ዳክትሪን ክንምህሮም ኣለና ኢሉ መሰረት እምነታት መትከል ናይ እምነታት እንተዘይምሂርካ እዮም ስቶሪስ ብምንጋር መንፈሳዊ ነገር ክንቀስም ንኽእል ኢና ኢለ ይሓስብኒ ኣነ። ወይ መንፈሳዊ ነገር ክነመሓላልፈሎም ንኽእል ኢና ንደቅና ኢለ ይሓልፍኒ። ሎሚ ናይ ሳሙኤል ፅባሕ ናይ ኤሊ ፅባሕ ድሕሪ ፅባሕ ናይ ሳኦል እንዳምሃርናሲ ክሳይ ንገብርኛ። ስለዚ ዳክትሪን ሪል ዳክትሪን ክምሃርሎም ድርቕ ዝበለ ዳክትሪን ክምሃርሎም ንደቅና ናብ ዝብል ሓሳብ ቀሪቡ ሰብኣይ ብጣዕሚ ተሰማሚዒ ማለት እዩ። ሕጂ እንታይ ኢለ ሓሲበ ኣነ እዚ ትምህርቲ እዚ ናይ ባሓቂ ንብለኩም ዘለኹ ንነብሰይ ጥራይ ዘይኮነ ኣም ኢንቨስቲኔት ፎ ማይ ኪድስ ኢለ ዝሓስብ። ምክንያቱ ንደቀይ እቲ ኣነ ዝተምሃርኮ ዳክትሪን ክምህሮም እየ ኢለ ወሲኖ። ስነ ክርስቶስ እንታይ እዩ? ስነ መንፈስ ቅዱስ እንታይ እዩ? ስላሴ እንታይ እዩ? እቲ ቤዚክ ዳክትሪን ሕጂ እታ ሰበይቲ ኣብነት እንሂበኩም የርኢ እታ ሰበይቲ ትምህር እያ ኢልና ምሽ እታ ኣብ ምሳሌ 31 እንድላ ክትጅምር ከላሲ ነቲ ንጉስ ዝሃበቶ ምክሪ ድማሃረቶ ምክሪ ጥበብ እዩ። ንሕና ከዓ ንደቅና ንምህር ስለዝኮና ብዝተፈላለዩ መገዲ ሕጂ ንኣብነት ኣነ ናይ ስነ መለኮት ትምህርቲ ምሃር ኣለኹ ነሰሰር ኩሉ ሰብ ስነ መለኮት ክምሃር ኣለው ይኮንኩን ዝብ ዘለኹ ግን ዝተፈላለየ ካልእ ትምህርትታት ንደቅና ክንሕግዘሉ ንኽእል ትምህርትታት ማለት እዩ። ተማሂርና ከዓ ንደቅና ከዓ ክንሕግዝ ከዓ ንኽእል ኢና ከምቲ ዘለና ግዜ ማለት እዩ። ናይታ ኩላ ነገር ዕንቂ ባላንስ እያ። ባላንስ ብዝሓለዎ መገዲ ክኸውን ኣለዎ። ንኣብነት ገንዘብ ዘለዎ ሰብ ንደቁ ዓመት ዓመት ቫኬሽን ክሰድድ ይኽእል እዩ። ዓመት ዓመት ከዛውር ይኽእል እዩ። እዚኣ ማለት ኣብ ደቅና ንገብረሎም ነገር ዓብ ተራ ኣለዎ ማለት ግን ኣይኮነን። ከምኡ ዝኸውን ነሩ እንተዝኮ ኩሎም ደቂ ሃብታማት ደቂ ሚሊዮነርስ ኤን ቢሊዮነርስ እቶም ዝበለፁ ስነ ስርዓት ዘለዎም በቃ ሶ ዲስፕሊን ሳክሰስ ሰባት ንሳቶም ምኾኑ ነሮም ግን እቲ ዘሎ ፋክትስ ንከምኡ ኣይድግፈናኒ። እታ ዝበለፀት ነገር ንውላድካ ትህቦ ፍቅሪ እያ ኢለ ዳምናን። ፍቅሪ ኢዝ ኢምፖርታንት ንወዲ ሰብ ክቐርፆ ይኽእል እዩ ሳይኮሎጂካሊ ክቆርፅ ክእል እዩ። ነታ ነብሱ ነቲ መንፈሱ ነቲ ስግኡ ክትሃንፆ ክትክእል እንድሕር ሰበይቲ ወፂያ ሙሉ መዓል ስራሕ ትውዕልቲ ኮይና ድሓር ሰብኣይ ሙሉ መዓል ስራሕ ዝውዕልቲ ኮይኑ ወላ በቲ ኖርማል ተርምስ እየ ዝዛረበኩም ዘለኹ ደቂ ካሲ ይውልዕ እንዳ ኣክፊል እንደምጫዓን ክፉድስ
ኣብ ገዛ ብስጋ ዘድልዮም ከማንጥዕመ እንዳመገብካ ክትዕብዮም ኣይትኽእልን ኢኻ። እንድሕር ብስራሕ ብጣዕሚ ትፅመድ እንድሕር ኮይንካ ፀቢካ ፅመት ኮይንካ መንፈሳዊ ነገር ከማ ክትህቦም ኣይትኽእልን ኢኻ። ፍቅሪ ክትልግሰሎም ኣይትኽእልን ኢኻ። ምክንያቱ ፍቅሪ ማለት ግዜ ማለት እዩ። ኣቨይለብል ክትከውን ኣለካ። ስለዚ ባላንስ ጥርያ ተድልየና ማለት እዩ። ነዛ ናይ ኤርምያስ ሕቶ ክትምሃር ትኽእል ኢኻ። ንደቅካ ዝጠቅም ነገር፣ ንቤትካ ዝጠቅም ነገር ካብ ገዛ ኮይንካ ክትሰርሖ እትኽእል ነገር ኣሉ ሕጂ ወላ ደጊ ከይወፅካ ክመን ኩሉ ሳዕ ክንሓታ ዘለና ሕቶ ኣት ደ ኤክስፐንስ ኦፍ እቲ ኣውራ ነገር ደ ትገብሮ ዘለኹ ንትብል ሕቶ ክንምልስ ኣለና። ነቲ ካልእ ኣፀቢቕና ዋጋ ንህቦ ነገር ግዜናን ጉልበትናን ወሰሎ ተኮይኑ ክልተ ሳዕ ክንሓስብ ክህልየና እዩ። ካልኣይ ነገር ከዓ እንታይ ክንሓስብካ ይግባኣና ኢሉ ይሓስብ። ደቅና ኩሉ ሰዕ ይኮኑ ምሳና ዘሎ ኣብ ገለ ዕድመ ምሳና የሎ ኣብ ገለ ዕድመ ስ ነብሶም ክኢሎም ስ ወፅ እዮም። ስለዚ ንሒደት ዓመት ኢና ኢንቨስት ንገብር። እቲ ንሕና ድሪም ንገብሮ ኣብ ሂወት ክንበፅሑ ንደሊ ናይ ሂወት ጎልስ ኣምላኽ ዕድመን ጥዕና እንተሂብና ክንበፅሑ ንክእል ኢና። እጂ ንኣብነት ኣነ ግን ክምሃር እየ ዝደሊ ይብልኹ ይብል ኮን ሓንቲ ጓል ኣንስተይቲ ፅቡቅ እዩ ምምሃር ኣት ኤክስፐንስ ኦፍ ደቂኺ እንድሕር ኮይኑ ግን ኣነ ኣይ ውድራእ ዘለናት። ምክንያቱ ሓደ ግዜ ክምሃር እዚ ዓዲ ኣረጊታ ይብል ዕድመ ይፈል ብሩክ ዓዲና ዘለና ኤኒ ታይም ይከን ሜክ ዮር ዲግሪስ ኣብቲ ደቅኻ ክትዕብየሉ ዝነበረካ እዋን ንድሕር ወፂኻ ሙሉእ ግዜካ ትምህርቲ ትሕልፈለካ ትኮይንካ ኣነ ከም ሳሮን ጣዕሳ እዩ ድኸውን ማለት እዩ። ምክንያቱ ዕድመ ኣይምለስን እዩ። ኣብ ደቅኻ ኢንቨስት ክገብረለን ትኽእል ዓመ ለባማት ጥበበኛታት ኮይና ኣብቲ ንደቅና ክትከልላ ዘለዎም እዋን ምስኦም ክንከውን እቲ ዝበለፀ ምርጫ እዩ። ካብኡ ዝተረፈ ግን ባላንስ ናሓሊና ቅድሚ ኩሉ ሂወትና እዩ፣ መንፈሳዊ ሂወትና እዩ። ብድሕሪኡ ከዓ ቤትና ሓዳርና እዩ። መንፈሳዊ ሂወትናን ንሓዳርናን ብዘይትንክፍ መገዲ ንርእስና ንማዕብለሉ መገድታት እንተጌርና ከዓ ፅቡቅ እዩ ይብል። ኣነ እታ ቀንዲ ነገር ባላንስና ጥራይ ክንሕሉ ኣለና። ናብቲ ሓደ ጫፍ ናብቲ ሓደ ጫፍ ከይከድና ማለት እዩ። ኣብቲ ናይ ሰብ ሓዳር ትምህርቲ ረኒ ኤርሚዮም ሓተ ክፀኒሑ እዩ። ግን ኣብታ መንፈሳዊ ኣብቲ ሓቅታት ናይ መንፈስ ኣብቲ ሓቅታት ናይ መፅሓፍ ቅዱስ እንታይ ከተጠቂምኪ ንኩልሃና ባይዘ ወይ ኩልሃና ኢና ንምሃር ዘለና ኣብዚ ሞ ሞር ግን ኣብ ከምዚ ዓይነት መፅሓፍ ቅዱሳዊ ጥራሕ ዝኾነ ምግላፃትን ምብርሃትን ክትረክብሲ እንታይ እዩ ክተጠቂምኪ ቅልል ዝበለት ጌልክተ ትገልፅለይ መድሓንቲ ኣምራት እዩ። ኣደይ ኣማኒት እያ። ኣብ ቤት ኣምላኽ እያ ዓበይ። ኣብ ቤት ኣምላኽ ዓበይ ማለት ግን ክርስትያን ነረ ማለት ኣይኮነን። ቃል ኣምላኽ እንዳተምሃርከ እየ ዓበይ። ክርስቶስ በሪሂሉለይ እዩ ዝብሎ መዓልትን ሰዓትን ግን ነይሩ። ብዙሕ ሰብ ወላ ክርስትያን ነረ ኢሉ እንዳመሰሎ ማለት እዩ። ኣነ ንድሕሪት ከም ዓለም ዝተመላለስ ክሉ እዋን ነይሩ እዩ። ምድሓን ግን ተኣምራት እዩ። ናይ እግዚኣብሄር ምጉናፍ እዩ። ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም።
ቅዳሲ ሓበሬታ ዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግብኣና እዩ። እቲ ድለይኑ እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቂ መዛሙርቲ ብጓሄ ረዚዞም ደቂሶም ምስ ረኸቦም ሲ ሓንቲ ሰዓት ዶ ክትነቕሑ ኣይከኣልኩምን? ኣብ ፈተና ከይተኣትውስ ንቑሑን ጸልዩን እዩ ዝበሎም። ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቁጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኑ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላለይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻጠና ብምእታው ብትሕትናን ብንዛዝየን ንሓንቲ ሰዓት ንንቃሐን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ።